بريزيدنت حزباوية ريبابليك تشاينا جي جينبينغ أدمبر حبرة أفريقيا دكتور نكوسازانا زوما كمون بريزيدنت جرمن جواكيم غاوك بمغنيات صنبل براوي يبيل ناتنت ناب حزبن منغستن إيرترا نا يوحنا ملختي سريدوم بريزيدنت جي جينبينغ بسم منغستن حزبن تشاينا بسرر ملختي سناي منيتون حزبن منغستن إيرترا دحر مغلاص عبد استفلالي مدايات بتصبغ سقم زلو زمدنان متحقازن إيرتران هاجرون عبد زلعل درجة كبن مبال بوغن هاجرون زلو قربنا ترقاقيتون عدم من برحرة أفريقيا دكتور نكوسازانا زومان بريزيدنت جرمن جواكيم غاوكن دما بريزيدنت إسياس أفوركي مدتعنا إيرتران هزبان دما سلامن بلسقنان تمنيام معلت أفريقيا أبي إيرتراز مدبرن إمباسيتات هاجرات أفريقيا استساتفوا مدبات كابع 15 17 شعات جنبوتا بسمرات ذكيرة هفتم فرزقنا زدالو تبتب هنوك فرميكايل بعصرتو شعات جنبوت أب هوتيل أسمرا بالاس أبستخايدة لعلوت سبسلطان منغستن جنبارن أمباسادرات أب إيرتراز مدبرم دبلوماسياتن كالوت عدماتن استرخبلو وقعو تنبل كاب منستري قدات وصاي أمباسادر تسفا ميكائيل جرهتو أبزس معقال تعلت أقداسنت محيال وهدت أب مونغو هاجرات أفريقيا التزخاخر مخانا أجنزيبهم حتو هنصت هاجر أب مبزحتن هاجرات أفريقيا بزقباء كم زي تملسه إذا ما بسنك زي مهلا ونصع بوليتيكا وحرية أب حبراو ربحاتاتن كبرتن زي تسرته زمدناتاتن شركناتن زفترو كم زخونه بمبراه زحتو مصاي ولودታት ስለ ዝኾነ ንመንእስያት ዝያዳ ብዝሳተፍ መገዲ ክድፋኣሉ እዋኑ ከም ዝኾነ ኣስሚርሎም ኣምባሳደር ተስፋ ሚካኤል ኣብ መወዳእታ ህዝቢ ኤርትራ ኣብ ዝሓለፈ 70 ዓመታት ግዳይ ዘይፍትሓውን ዘይሕጋውን ኣሰራርሓ ሰብ ፍሉይ ረብሓታት ክኸውን ከም እተፈርደ ብምጥቃስ ሕብረት ኣፍሪካ ንጎበጣ ላዕላዊ መሬት ኤርትራ ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ሕቡእ ኣጀንዳ ዘለዎ ተኽተኺ ተግባራት ስርዓት ኢትዮጵያ ኣብ ልዕሊ ኤርትራ ክኹንን ሓላፍነቱ ከልዕል ፀዊዖም أب تماسا لعلت أب ساعات قد مغتري أب منستري قدات وصاي وانا دايركتور كفل مرمرن حبريتان أمباسادر عيسى أحمد مري غزخفتو بإمباسطات دبو أفريقيا سودان جبسي دبوب سودان ليبيان استدالوه نبهلي أن نبابرا توريزم سقطاتن كتباو نتفتاتن هاجراتن زحاقو في إكزيبشن قريبهم اتمدب أب مونغوتن أب إيرتراز مدبرن إمباسيتات وهددن حونتن مفتار زعلمه سبورتا وددراتن نايتن قسقاس سئلي مستندوتاتن زتقللي نيروم دهرناغا دهرناغا تلكتارو دهرناغا دهرناغا أبطلات هنصاك سلاسل صنعاء لمعتاو عيو مسرتنا كله محبراوي كتباون بهلاون نتفتاتيو نزل معوات مغيوان بغطرن بدرجان كوسخو مقبار مسرتاوي ليديا تقل مريم زدالو تتصبصب يسعب دهرناغا دهرناغا تلكتارو دهرناغا أبز حلف قعزو ربع الزبن أبطلات هنصاك سلاسل زصن حلم أتاو مدبات أمرقاقات بقعات مياوان لعلترا كم تتصاوته أم منستر هنصا دايركتور جنرال كفل مهندساو السراحات أتو حدش تسفا ميكائيل قليصوم أتو حدش نيرينا بزهابو حبريتا أبزي 25 عامتات ناصنت ناب كفل مهندساو السراحات كاب زقربو بمنغستي سوطنو بروجكتات اتوم 215 كم زصدقو بمحبر نزن معوات مياوان بقطرن بدرجان كم زوسخو كم تجبره أبريهم هنصا بيت محتم صابور مأكل سلطنان مياو تمرتن سوا معرفة أوتوبسات مندفرة أباط أغردت بارونتو دك أمحارة مندفرة دباروا عسبنت يعون استهانتو منبر أبايتي كمون مأكل كانسر أسمران كالوتن كابتن بمنستر هنصا ديزاين استجبرلهم عبيتي بروجكت تات منبارم زجلت أتو حدش معري معبال المرققات أبز كاير زلو تعري أبركتو كم زجبرة قليتهم نوحسنت زهنت وابايتا ملكيتو أبزهابو حبريتا دما ندلدالي أومن بقعاتو من زقواتات أرو أكالات قيمهم بنطوف كسر حلو متنحهم طايسو كاوات أنزمتون أوشت هاجر نزفارين ترنجرات درجة من عينتو من مفتاش زمناو مسارحتات أواريدو أدلاي نايلا باراتور مرمراكا كايد متنحو حبيروم بحافشة نأجلجلوت عنا تمرتي كتباو لمعات حرشة أجلجلوت مراخبيتات ساعات توريزم منبر أبايتن كالإن استخايده هنتاون تفتات لعلى 17 بليون كالتاميتن 13 مليون نافع وتأيتات كم تجبرلو مزاجب نايت مينستري يملكت دهرناغا دهرناغا تلكتارو دهرناغا
ኣብ ዞባ ጋሽባርካ ዝተሰላሰሉ መደባት ልምዓት መንጠረ ባይታ ናብ ዝበለጸ መድረኽ ዝኾኑ እዮም። ወኪል ኤሪና ኣካል መብራህቱ ንሓላፊ ኮርፖሬሽን ዘራእትን ጥሪትን ኤርትራ ዘራሪቡ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ኣብ ምዕራባዊ ናይ ቁጠባ ዞባ ብሓፈሻ ኣብ ዞባ ጋሽባርካ ድማ ብፍላይ ተዋዲዱ ፍረ ክህብ ዝጀመረ ሰፊሕ ናይ ልምዓት መደባት ንጽንዓትን ውሽጣዊ ዓቕምኻ ናይ ምግባር ዓቕምን ዘረጋግጽን ብሩህ መጻኢ ዝእምትን ምዃኑ ሓላፊ ኮርፖሬሽን ዘራእትን ጥሪትን ኤርትራ ሜጀር ክብሪ ኣብ ኣብርሃም ሓቢሮም። ምዕቃብ ማይን ሓመድን ቀዳምነት ዝተዋህቦ ስትራቴጂ ስለ ዝኾነ ዓበይቲ ሪጋታት ኣብ ገርሰት ፋንኮ ጽሙቕ ፋንኮራዊ ባደሚትን ዓሊ ግድርን ከም ተሃንጹ ዝጠቐሰ ሜጀር ክብሪ ኣብ ትሕቲኦም ዝለምዕ ሰፋሕቲ ጎላጉል ድማ ብግቦ ተመድሚሩ ኣብ ምዝርጋሕ ትሕተ ቅርጺ ተበጺሑ ከም ዘሎ ኣብርሂቦም። እቲ ቦታ ስንጭሮታ ጫካ ሕርሻ ዘይመቹ ልዕሊ ኩሉ ከዓኒ ማይ ስለ ዘይነበሮ ኣዝዩ ኣጸጋሚ ነይሩ ነቲ ኣብቲ ከባቢ ዝነብር ህዝቢ። በዚ መንግስቲ ዝገበሮ ወፍሪ መሰረታዊ ለውጢ ናይ ልምዓት ተገይሩ እቲ ልዕሊ ኩሉ ዘዕግበካ ከዓ እዚ ተታሒዙ ዘሎ ኣብ ዘንዲጋታት ማይ ኣብ ህዝቢ ተኸባብን ኣብ ጥሪትን ኣብ ካልእን ፈጢርዎ ዘሎ መስተርኸት ኣዝዩ ዓብዪ ኣብ መብዛሕትኡ እቲ ሕርሻዊ ፕሮጀክትታት ንፈተነ ዝተተኽለ ንፍርያት ተቐሪቡ ከም ዘሎ ኣብቲ ከባቢ ዝዋደድ ዘሎ ምንጪ ቀረብ ጸዓት ድማ ናይ መወዳእታ መልክዑ ሒዙ ብምህላው ኣብዚ መዳይቲ ልዑል ኣስተዋጽኦ ከም ዝገብር ኣረጋጊጾም። ኣብ ትሕቲ ዲጋ ገርሰት ኣቐዲሞም ዝተተኽሉ ከም ተምሪ ማንጉስን ኣራንሽን ኣብዚ እዋን እዚ ብዓይነትን መጠንን ኣተባባዕ ፍረ ክህቡ ምጅማሮም ምርኣያ ክግበር ዝጸንሐ ጻዕሪ እዩ ዝበለ ሜጀር ክብሪ ኣብ ዛጊ ተሰላሲሎም ዘለዉ ፕሮጀክትታት ልዕሊ እቲ ኣብ ቀረባ መጻኢ ዝህቦ ልዑል ፍርያት ኣብዚ ግዜ እዚ ኣብ ማሕበረ ቀጠባዊ መነባብሮ ህዝቢ ፈጢሮሞ ዘለዉ ርግኣት ቀሊል ከም ዘይኮነ ኣነጺሮም። ኩሉ ዓይነት ፈተነ እዩ ተገይሩ ናይ ኣካል ተገይሩ ናይ ጥረታት ተገይሩ ናይ ፍረታትን ኣሕምልትን ከም በዓል ጡጥ ሽኮር ኩሎም ተገይሮም ናይ ባሕቂ ኣዝዩ ውፅኢታዊ እቲ ቦታ እዚ ዓይነት ዘራእትስ ከም ፀገም ስለ ዘሎ ከምዚ ይከውን እዩ ኢልካ ዝተረኽበ ኣሉታዊ ክስታይ የለን ክሳብ ሕጂ ኣብ በዓል ገርሰት ኩሉ ዝገበርናዮ ፈተነ ዕዉት እዩ ናይ ባሕቂ ኣብ ውፅኢቱ እውን ዘዕግብ እዩ ነዚ ሕጂ ምስቲ መደባት ምስቶም ዝድለዩ መደባት ከመይ ጌርካ ዕቢኻ ምዝ ንብሎ ዘለና ኩሉ ዓይነት ጸጋታት ብዝሰፍሐ ደረጃ ተሰርሓሉ ሕጂና ከም መደብ ሒዝናያ ዘለና ምስ ሚኒስትሪ ሕርሻ ብምውሃድ ብዝተገብረ ናይ ፈተነን ምርምርን ስራሓት እቲ ዞባ ንዝተፈላለዩ ዓይነታት ኣዝርእቲ ፍረታት ኣሕምልቲ ጥረታትን ናይ ቅብኣ ኣዝርእትን ምቹእ ምዃኑ ከም ተረጋገጸ ጠቒሱ ከዓ ኩሉ እቲ ዝልምዕ ዘሎ ሕርሻታት ኣብዚ ውፅኢት እዚ ዝተመርኮሰ ምዃኑ ገሊጹ ኣብ ምሕዳር ከባቢ እምባትካላ ንኡስ ዞባ ጊንዳዕ ዝጸንሐ ሕፅረት ኣገልግሎት ጥዕና ንምቅላል ዝተሃንጸት መደበር ጥዕና ብ17 ግንቦት ተመሪቓ ንኣገልግሎት ድልውቲ ኮይና ኣብዛ ልዕሊ 6 ሚልዮን ናቕፋ ዝወደት መደበር ጥዕና ኣገልግሎት ክንክን ነፍሰ ጾራት ክታበት ወለንታዊ ምርመራ ፋርማስን ተመላለስቲ ሕሙማትን ዝወሃበሉ 14 ክፍልታት ተጠቓልል ኣብቲ ናይ ምምራቕ ስነ ስርዓት ሚኒስተር ጥዕና ሚና ኑር ሕሴን ኣብ ዘስምዐቶ ቃል ምህናፅ እዛ መደበር ጥዕና መቐፀልታ ናይቲ ካብ ጽባሕ ናጽነት ክስራሓሉ ዝጸንሐ ምውዳድ ትካላት ማሕበራዊ ኣገልግሎት ምዃኑ ብምጥቃስ ነበርቲ እምባትካላ ብቐረባ ኣገልግሎት ጥዕና ክረኽቡ ዓብዪ ተራ ከም ትጻወት ዘለዋ እምነት ገሊጻ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርጊስ ብጊዳ ኣብቲ ዞባ ተዘርጊሐን ዘለዋ ትካላት ማሕበራዊ ኣገልግሎት ንህዝቢ ጽባቕ ኣገልግሎት ይህባ ከም ዘለዋ ዘሓዳስ መደበር ጥዕና እውን ተመሳሳሊ ኣገልግሎት ንኽትህብ ምትሕባር ህዝቢ ክዓዝዝ ተላብያ ኣብ ዞባ ሰሜናዊ ቀይሕ ባሕሪ ኣብ ኢራፋይለት ወሳኺት መደበር ጥዕና ተሃኒጻ ከም ተዛዘመት ኣብ ባዳውን ከምኡዊ ሆስፒታል ይህነጽ ከም ዘሎ ዝረኸብናይ ሓበሬታ የመልክት ህዝቢ ምምሕዳር ከባቢ በጉ ምስ ምምሕዳር ከባቢ ጁፋ ብምትሕባር ማይ ኩዕታት ኣብ ምፍዋስ ዘተኮረ ማእተታዊ ንጥፈታት የሰላስል ኣሎ ሓላፊ ቁጠባዊ ልምዓት ከተማ ከረን ኣቶ ሃይለ ገብረ ዝጋብሔር ነቲ ዝካየድ ዘሎ ስራሕ ብዝምልከት ኣብ ዝሃቡ ሓበሬታ ህዝቢ ብሓፈሻ ደቂ ኣንስትዮ ድማ ብፍላይ ንዘርእዮ ዘሎ ኣስታፍዮ ብምሙጋስ ክራማት ምስ ጀመረ ኣግራብ ናይ ምትካል መደብ ስለ ዘሎ ዝተተኽለ ብጥሪት ከይብላዕ ህዝቢ ክሕልዎን ክከናኸኖን ኣዘኻኺሩ ነቲ ስራሕ ብዝከታተል ዘሎ ኣባል ሚኒስተር ሕርሻ ዞባ ዓንሰባ መሃንድስ ዓንደ ብርሃን ተስፋ ብርሃን ድማ
ኣብቲ ከባቢ ራህያ ናይ ምስራሕ መደብ ከም ዘሎ እዚ ከዓ ጥብ ዝበለት ማይ ኣብ ምዕቃብን ከባቢ ኣብ ምርጋእን ዓብዪ ኣስተዋፅኦ ከም ዝህልዋ ረድዩ ዛጊት ብዝተሰላሰለ ዕማም 18 ኪሎ ሜትር ቅናታዊ ዛላ ክስራሕ እንከሎ ንመትከሊ ፈልስታት ዝውዕል 6300 ጎዳጉዲ ከም ተቋዕተ ከምኡውን 360 ሜትር ኪብ ከትርታት ከም ተሰርሐን ከም ተፀገነን ድማ ኣብርሂቡ ተሳተፍቲ ኣብ ዝሃቦ ርእይቶ ኣብቲ ከባቢ ንዘሎ ሕፅረት ማይ ንምፍታሕ ክትስራሕ ተሓሲባ ዘላ ዲጋ ብቕልጡፍ ክትግበር ተላብዮም